ብባቡር ብኸመይ ከም ትጓዓዝ። ቫርምላንድስ ትራፊክ ኣብ ገለገለ መስመራት ኣገልግሎት ጉዕዞ ናይ ባቡር ኣለዎ። ባቡራት ዝጓዓዘሉ ሰዓታት ኣብ ባቡራት ዝዕርፋሉ ቦታታት ኣብ ሞባይል ኣፕሊኬሽናትና ከምኡውን ኣብ ዌብሳይትና ክርከብ ይከኣል። እቲ ሰሌዳ ሰዓታት ባቡር እታ ባቡር ኣብቲ ዘድለኩም ምዕረፍ ባቡር ትበጽሓሉ ግዜ የርኢ። ናይ ባቡራትና ፍሉያት ምዕረፊ ቦታታት ኣለውና። ንባቡርኩም ኣብኡ ተጸበዩ። ኣብ ባቡር ምስ ተሰቐልኩም ናይ ሓንቲ ጉዕዞ ጥራይ ተገልግል ትኬት ክትዕድጉ ትኽእሉ ኢኹም። ክፍሊት ብጥረ ገንዘብ፣ ብናይ ባንክ ሕሳብ ቪዛ ወይ ማስተርካርድ። ማኤስትሮ ቪዛ ኤሌክትሮንን ቫርምላንድ ስኮርትን ምስ ተሳፈርካ ንምኽፈሊ ቅቡላት ኣይኮኑን። እንተ ደኣ ብናይ ቫርምላንድ ስኮርት ናይ ጉዕዞ ክሬዲት ኮንኩም ትኸፍሉ ትኬት ኣቐዲምኩም ኣብ ትኬት ዝሽየጠሉ ድኳናትና ወይ ካብ ትኬት ዝሽየጠሉ ማሽን ኣቐዲምኩም ክትዕድጉ ትኽእሉ ኢኹም። እንተ ደኣ ነቲ ቫርምላንድ ስኮርት በቢግዜኡ ገንዘብ እናወሰኽካ ትጥቀመሉ ካርድ ጌርኩም ኮንኩም ትጓዓዙ፣ ነቲ ካርድ ቅድሚ ናብ ባቡር ምስቃልኩም ክትከፍትዎ ወይ ኣክቲቬት ክትገብሮ ይግባእ። ነቲ ካርድ ከምዚ ኸፈትኩምሞ ዘርኢ ቅብሊት ዓቅብዎ። ምስቲ ቫርምላንድ ስኮርት ጌርኩም ከዓ ነቶም ትኬት ዝቈጻጸሩ ኣርእይዎም። ዋጋታት ትኬት ከከም ርሕቐት ናይ ጉዕዞኹም ይፈላለ። ከምኡውን ብደረጃ ዕድሜኹም። ንዋጋታት ብዝምልከት ሰለስተ ምድባት ዕድመ ኣለዉና። ኣብ ናይ ትምህርቲ ዕድመ ዘለዉ ካብ 7 ክሳብ 19 ዓመት ዝዕድሚኦም፣ መንእስያት ካብ 20 ክሳብ 25 ዓመት ዝዕድሚኦም፣ ከምኡውን ዓበይቲ 26 ዓመትን ካብኡ ንላዕልን ዝዕድሚኦም። ትሕቲ 7 ዓመት ዝዕድሚኦም ክሳብ 2 ሰባት ከይከፈሉ ብናፃ ምሳኹም ክጓዓዙ ይኽእሉ እዮም። እቲ ቅኑዕ ዝኾነ ትኬት ክትዕድጉ ኣገዳሲ እዩ። ክትጓዓዙ ከለኹም ብቑዕ ዝኾነ ትኬት ከተርእዩ እንተዘይክኢልኩም ተወሳኺ ክፍሊት ክትከፍሉ ክትሕተት ኢኹም። እንቋዕ ብደሓን መጻኹም። ሰናይ ጉዕዞ።